ሓሳባተይ፣ ካልእ ከም ዘይደሊ ብዘይ መንፈስካ፣ ኩሉ ግዜ ጽምኣተይ የሱሰይ ኢኻ። እስከ ጽምኣቱ ዘሎ ኣብዚ ቤት ኣምላኽ ጽምኣቱ ዝኾነ፣ ትፈልጦ እንዲኻ እቲ ልበይ፣ ኩሉ ተንብቦ ሓሳባተይ፣ ካልእ ከም ዘይደሊ ብዘይ ንስኻ፣ ኩል ግዜ ጽምኣተይ የሱሰይ ኢኻ። ኢራብ ንዓይኒ ማያት ከም እትናፍቖ፣ ከምኡ ድማ ውሽጠይ ንገጽካ ትብህጎ ኣላ በልዎ እስከ ኣሕዋት። ሃሌሉ፣ ትፈልጦ እንዲኻ እቲ ልበይ፣ ኩሉ ተንብቦ ሓሳባተይ፣ ካልእ ከም ዘይደሊ ብዘይ ንስኻ፣ ኩል ግዜ ሃንቀውታይ የሱሰይ ኢኻ። ኣቦ፣ ሎሚ ንነፍሲ ወከፍና ክትረድእ እጽሊ ኣለኹ። ሎሚ ሃንቀውታና ንስኻ ከም ምዃንካ ውሽጥና ክትመልኦ ብኣኻ ጌርካ ይጽሊ። ሃሌሉ፣ ሃሌሉያ። ሬታየ ሌጋንቶ ሊፓሳ ታላጂያ ራቡሳ ሪካየ ሌቦን ታላዳቡስ። እግዚኣብሔር፣ ሎሚ ኣየራትና ብመንፈስካ ቻርጅ ክትገብሮ ንጽሊ ኣሎና። ካብ መንፈስካ ምምሃር ክኾነልና፣ ካብ መንፈስካ ምዝናን ክኸውን እግዚኣብሔር ንጽሊ ኣሎና። ሎሚ ዝተሰብረ ልቢ ክትበጽሕ፣ ሎሚ ዝተሓለለት ነፍሲ ክትበጽሕ ኣምላኸይ ይልምነካ ኣለኹ። ኣታ ጸሎት እትምልስ ኣምላኽ፣ ኩሉ ስጋ ናባኻ ይመጽእ ከም ዝተባህለ፣ ሎሚ ጸሎተይ ሒዘ ናባኻ ይቐርብ ኣለኹ። ማንም ሕቶ ከይተመለሰ ካብዚ ቤት ከይወጽእ ኣምላኸይ ክትረድኣና ንልምነካ ኣለና። የስ፣ ድለዩ ክትረኽቡ ዝበልካ ኣምላኽ ንስኻ ኢኻ። ሎሚ መንፈስካ ንብል ኣሎና ኣብዚ ቤት። ሃሌሉ፣ ትፈልጦ እንዲኻ እቲ ልበይ፣ ኩሉ ተንብቦ ሓሳባተይ፣ ካልእ ከም ዘይደሊ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ሃሌሉ፣ ጽምኣትና ንስኻ ኢኻ ንብል ኣለና። ሎሚ ንነፍሲ ወከፍ ሰብ ከተዕግቦ ኣምላኸይ ይጽሊ ኣለኹ። ሎሚ ንነፍሲ ወከፍ ሰብ ቤት ምብጻሕ ክኸውን ኣምላኸይ ንጽሊ ኣለኹ። የስ፣ ሃሌሉያ፣ ሃሌሉያ። ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ሃሌሉያ። ኣነስ ኣይርስዖን እየ። ሃሌሉያ። ኣይርስዖ። እቲ ትማል ዝገበርካለይ ሎሚ ከም ትደግሞ ይእመን ኣለኹ በልዎ። እቲ ትማል ዝበጻሕካኒ ሎሚ ከም ትበጽሓኒ ይኣምን ኣለኹ። ሃሌሉ፣ ኣይርስዖን እየ በሉ። የስ፣ ካብ ሓመድ ኣልዒልካ ሰብ ትገብር ኣምላኽ፣ ኣልዒልካኒ ኢኻ እሞ ኣልዒልካ ከም ዘይትድርብየኒ ይፈልጥ ኣለኹ። ኣቦይን ኣደይን እኳ እንተጠንጠኑንስ እግዚኣብሔር ይእርንበኒ ዝብል ተጻሒፉ ኣሎ። ኣነስ ኣይርስዖን እየ ዘልዓልካኒ፣ ኣይርስዖን እየ ተሸኪምካኒ፣ ኣይርስዖን እየ ሓንጊርካኒ፣ ኣይርስዖን እየ ተሸኪምካኒ፣ ኣይርስዖን። እስከ ዘይርስዕ ተልዩ ኣብዚ ቤት እልልታ። ሃሌሉያ። የሱስ ንባርኸካ ኣሎና። ስለዚ መዓልቲ እዚ ልዕል ልዕል ነብለካ ኣሎና። ሎሚ እውን ናይ ቃልካ ጉልበት ተሰኪምና ክወጽእ ካብዚ ቤት ንጽሊ ኣሎና። ጽምኣትና ንስኻ ኢኻ፣ ህርፋንና ንስኻ ኢኻ፣ እንኮ ዕጋበትና ንስኻ ኢኻ እሞ ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን። ተቐመጡ። ሃሌሉያ። ሃሌሉያ። ደጊመ ሰላም ይብለኩም ንነፍሲ ወከፍኩም። መበገሲ ጥቕስና ከምቲ ዓንተወይ ዝረኣናዮ፣ ብመዓልቲ መከራ እንተተሓለልካ ሓይልኻ ቁሩብ እዩ ዝብል እዩ ማለት እዩ። የሱስ ክርስቶስ ጎይታ እዩ። ብመዓልቲ መከራ እንተተሓለልካስ ሓይልኻ እንታይ እዩ? ቁሩብ እዩ። ናይ ሎሚ ኣርእስትና መንፈሳዊ ዓቕሚ ምድላብ ዝብል ክኸውን እዩ። ከመይ ጌርካ ኢኻ መንፈሳዊ ዓቕሚ ትድልብ ዝብል ክኸውን እዩ። ኣብ መጽሓፍ ቅዱስና ኣዝዮም ዘገርሙ ፊገራት ኣለዉ ዝተገለጹ ማለት እዩ። ብብዙሕ እዋን ሓደ ካብቶም ኣዝዮም ዘገርሙኒ መን እዩ እንተ ደኣ ኢልኩምኒ፣ ኢዮብ እዩ ማለት እዩ። ኣብ ምዕራፍ 1 ኢዮብ ከም እንሪኦ፣ ሰይጣን ላዕልን ታሕትን ኢሉ ብዙሕ ኮሊሉ ደልዩ ክምለስ እንከሎ፣ ኣምላኽ ሓደ ነገር ሓቲትዎ ማለት እዩ። ከም ኢዮብ ባርያይ ገይሩስ ንኣምላኹ ዝፈርህን ጻድቕን ቁንዕንሲ ርኢኻ ዶ ክብሎ ከሎ ንርኢ ማለት እዩ። ማለት ኩሎም ደቂ ኣምላኽ ተኣኪቦም እንከለዉ ኣብቲ መንፈሳዊ ዓለም ኢዮብ መዘራረቢ ነጥቢ ነይሩ ማለት እዩ። ሃሌሉያ። ሎሚ ንነፍሲ ወከፍኩም ኣምላኽ ከምኡ ገይሩ ክሰርሓኩም ጸሎተይ እዩ። ኣሜን ዶ? ኣሜን ዶ? ኣብቲ መንፈሳዊ ዓለም ከም መዘራረቢ ነጥቢ ኣምላኽ ዝምክሓሉ ውሉድ፣ መንፈሳዊ ሓይሊ ዝተዓጥቀ። ዓንተወይ ፓስተር ይብለና ነይሩ፣ መንፈሳዊ ሓይሊ ማለት ምውዳቕ ወይ ካልእ ኣይኮነን። እንታይ ደኣ፣ ኣብቲ ዝጸንከረ እዋን፣ ኣብቲ ዝኸፍአ እዋን ደው ኢልካ ክትቅጽል ምኽኣልን ጉያኻ ክትወድእ ምኽኣልን እዩ፣ ኣሕዋተይ። ሃሌሉያ። ስለዚ ብዛዕባ ኢዮብ ተዛሪብካ ኣይውድኦን ኢኻ። ኣብ ኣኼባ ሰብ ድማ ኣብ ህዝቅኤል ምዕራፍ 14 ጥቕሲ 14 ከም ንሪኦ ድማ ደጊሙ ንኢዮብ ክጠቕሶ ከሎ ንርኢ ማለት እዩ። ምስ መናፍስቲ እንተተኣከበ ኣምላኽ ዝምክሓሉ ሰብ መን እዩ ተዳ ኢልኩምኒ? ኢዮብ እዩ። ምስ ሰባት እንተተኣከበ ኣምላኽ ዝምክሓሉ ሰባት መን እዩ እንተዳ ኢልኩምኒ? ኢዮብ እዩ ማለት እዩ። ኢዮብሲ ብጽድቁ ጥራይ ንርእሱ እንታይ ምስ ገበረ ይብለና? ምስ ዳንኤልን ምስ ኖህን ብምጥቃስ ማለት እዩ፣ መድሓና ይብለና ማለት እዩ። ስለዚ ኣብቲ መጋባእያ ናይ ኣምላኽ ኢዮብ ኩሉ ግዜ መዘራረቢ ነጥቢ እዩ። እቲ ሕቶ ግን ስለምንታይ እዩ ዝብል እዩ ማለት እዩ። የሱስ ክርስቶስ ጎይታ እዩ። ኣብ ሉቃስ ምዕራፍ 2 ጥቕሲ 36 ክሳብ 38 ከድና እንተ ደኣ ርኢና፣ ሓንቲ ሃና ጓል ፋኑኤል ትበሃል ካብ ዓሌት ኣሴር ጠቒስዋ ኣሎ። ኣምላኽ ምስ ኩሉ ብቕዓቱ፣ ምስ ኩሉ ክእለቱ፣ ምምጻእ ናይ የሱስ ክርስቶስ እቲ መድሓኒ ምስኣ ዲስካስ ክገብር ከሎ ንርኢ ማለት እዩ። ገሌና ገዛ ገዛ እናኣተና ሃንቀውታ ናይ ሰባት፣ ልቢ ናይ ሰባት ክንሰልብ ክንሓስብ ከለና፣ ገሊኣቶም ከኣ መደቀሲኦም ኮይኖም ልቢ ኣምላኽ ዝማርኹ ውሕዳት ኣይኮኑን ኣሕዋተይ። ሎሚ ግና ልቢ ሰባት ደይኮነስ ልቢ ኣምላኽ ክንሕዝ ኣምላኽ ይርዳኣና። ሃሌሉያ። እዚ ምኽንያት እዚ ግን እንታይ እዩ? ሃና ጓል ፋኑኤል ክሳዕ ክንድኡ ኣብ ክልተ ሰለስተ ጥቕሲ ጠቒሱሲ፣ ክሳዕ ክንድኡ ዲስካሽን ኣምላኽ፣ እቲ ሳቨሪን ኣምላኽ፣ እቲ ኩሉ ዝኽእል ኣምላኽ ምስ ሃና ዲስካስ ዘጋበሮ እንታይ እንተ ደኣ ነይሩ ተዳ ኢልኩምኒ፣ እዚ መንፈሳዊ ዓቕሚ ዝተዓጥቀት ሰብ ስለ ዝነበረት እያ ማለት እዩ። ኣሜን ዶ? ሎሚ ግን ኣምላኽ ብዘገርም ነገር ብዛዕባ መንፈሳዊ ነገራቱ ከዕጥቐና ጸሎተይ እዩ ማለት እዩ። ብዙሓት ሰባት ከነልዕል ንኽእል ኢና፣ ከም በዓል ኣብርሃም ዝኣመሰሉ ማለት እዩ። ብዙሕ ብዙሕ ኣምላኽ ዝምክሓሎም እዮም። ቅድሚ ኣምላኽ ክምክሓልካ ምድላዩ ግን ከሕልፈካ ዘለዎም ክልተ ነገራት ኣለዉ ማለት እዩ። የሱስ ክርስቶስ ጎይታ እዩ። ምኽንያቱ ዘይተፈተነ፣ ዓንተወይ እንታይ ይብል ነይሩ ፓስተር? ዘይተፈተነት እምነት ይብለና ነይሩ። ዘይተፈተነት እምነት፣ ብተመክሮ ዘይበሰለት እምነት ኣምላኽ እውን ክኣምና ኣይክእልን እዩ ማለት እዩ። ኣምላኽ እውን ኣብ ብዙሕ ነገራት ክሸማ ኣይክእልን እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ መንፈሳዊ ሓይሊ ምዕጣቕ ክንብል ከለና እንታይ ማለትና እዩ? ኣብዛ ዓለም እዚኣ ብብዙሕ ፕሬዠር ኢኻ ትሓልፍ፣ ብብዙሕ መከራ ኢኻ ትሓልፍ፣ ብብዙሕ ናይ ጽሞና ምብላዕ እውን ትሓልፍ ኢኻ፣ ብብዙሕ ኣዕሩኽ ምስኣን እውን ትሓልፍ ኢኻ፣ ብብዙሕ ድኽነት እውን ክትሓልፍ ትኽእል ኢኻ። ኣብዚ ኩሉ እዋን እዚ ግን መንፈሳዊ ሓይሊ ዝተዓጥቀ እንተልዩ፣ መንፈሳዊ ዓቕሚ ዝዓጠቐ ኣማኒ እንተ ደኣ ኣሎ፣ ካብ ምንም ነገር እንታይ ክኸውን ኣይክእልን እዩ ማለት እዩ፣ ከንደልህጽ ኣይክእልን እዩ ማለት እዩ። ኣሜን ዶ? ሎሚ ንነፍሲ ወከፍና ከምኡ ይግበረልና ኣሕዋት። ስለዚ መንፈሳዊ ዓቕሚ ክንብል እንከለና ሓደ ጉዕዞኻ ዘወድእ ሓይሊ እዩ። ሃዋርያ ጳውሎስ ከምኡ ኢሉ ኣሎ፣ ጉያይ ወዲኤ፣ እምነተይ ሓልየ፣ ሕጂ ግን ኢሉ፣ ነቲ ኣምላኽ ዘዳለወሉ ነገር ይጸባበ ከም ዘሎ ይነግረና ማለት እዩ። ነዚ ክነግር እንከሎ ሃዋርያ ጳውሎስ ግን ጉዕዞኻ ምውዳእ፣ ጉያኻ ምውዳእ ማዕረ ክንደይ ከቢድ ምዃኑ ስለ ዝተረድአ እዩ። ማዕረ ክንደይ ከቢድ ምዃኑ ዝተረድአ እዩ ማለት እዩ። ሃሌሉያ። የሱስ ክርስቶስ ጎይታ እዩ። ኣለና ዶ? ስለዚ ኣምላኽ ናብዚ ደረጃ እዚ ከብጽሓካ ተኾይኑ ናብ ክልተ ነገራት እዩ ዘቃልዓካ ማለት እዩ። ናብ ክልተ ነገራት እዩ ዘናውጸካ ማለት እዩ። እዚ ድማ ነውጺ ናትካ ይፍተን እሞ ልክዕ ከምቲ ምንቅጥቃጥ ምድሪ ምድልዳል ናይ ገዛ መሰረት ዝፍትኖ፣ ከምኡ ድማ እዚ ነገራት እዚ ንሓደ ኣማኒ እንታይ ይገብሮ ማለት እዩ? ይፍትኖ ማለት እዩ። እዚ ምንቅጥቃጥ እዚ ኣብ ህይወትካ ክመጽእ እንከሎ ዝደልዮ ሰብ የለን። እቲ ዘሕዝን ግን ብዘይ ብኡ ከዓ ክትሓልፍ ዘይምኽኣልካ እዩ። ብዙሓት ሰባት ይሰምዐ መከራ ኣብ ህይወተይ ምውዳእ ኣብዩ፣ እዚ ነገራት እዚ መዓስ እዩ ኣብ ህይወተይ ዘብቅዕ ክብሉ ከለዉ ትርኢ ኢኻ። ኣነ ግን ክነግረኩም ኣየብቅዕን እዩ። As long as ትፍተን ዘለኻ ከብቅዕ ኣይክእልን እዩ። ምኽንያቱ ሃዋርያ ጳውሎስ ጉይኡ ምስ ወደአ እዩ ሽልማት ተጸብዩ እምበር ቅድሚ ጉይኡ ምውድኡ ኣይኮነን እንታይ ገይሩ? ሽልማት ተጸብዩ ማለት እዩ። ስለዚ እዋን ፈተና እንታይ ደኣ ክትገብሮ ዘለካ? ብዊዝደም ብጥበብ ምስ ኣምላኽ ብምምይያጥ ኣብ መወዳእታ ክንሪኦ ኢና። ክትገጥሞም ዘለካ ቻለንጅስ እንተዘይኮይኖም ክትሃድመሎም ዘለካ ቻለንጅስ ኣይኮን። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣምላኽ ንዓኻ ብውልቂ ኣብ መጋባእያ ኣምፂኡ ክወዳደረልካ ክደራደረልካ እንድሕር ኮይኑ ከም ኢዮብ ስቕ ኢልካ ዝመጻኻ ክትከውን ኣይትኽእልን ኢኻ። ብገለ ቻነል ክትሓልፍ ኣለካ። እቲ ቻነል እቲ ድማ ንዓኻ ኣብ ቅድሚ ኣምላኽ ፕሩፍ ይገብረካ እሞ ኣምላኽ ደን ኣብ ቅድሚ ሰባት እንታይ ይገብረካ ይጅምር? ፕሩፍ ክገብረካ ይጅምር ማለት እዩ። ስለዚ እቲ ግጭት እንታይ እዩ ተዳ ኢልኩምኒ፣ እቲ ቀዳማይ ንሪኦ ናይ ፍቓድ ግጭት እዩ። ናይ ፍቓድ ግጭት እዩ። ነዚ ነገር እዚ ሪዞልቭ ክገብሮ ይደሊ ኣምላኽ። ነዚ ነገር እዚ ክፈትሖ ይደሊ። ኩሉ ሰብ ብዙሕ ሃንቀውታ ኣለዎ፣ ብዙሕ ሓሳብ ኣለዎ፣ ብዙሕ ድሌት ኣለዎ። ኣምላኽ ከዓ ከምኡ ናቱ ዝኾነ ድሌት ኣለዎ። ኣሜን። ሃና ዘኹርዓ ውላድ ክትደሊ ከላ ኣምላኽ ድማኒ ነብ እስራኤል ይደሊ። ኣልዓዛር ዝወርሶ ሰብ ክደሊ፣ I mean፣ ኣብርሃም ዝወርሶ ውላድ ክደሊ እንከሎ ኣምላኽ ድማ ብኡ ኣቢሉ ዝወርሶ ውላድ ይደሊ። ስለዚ ፍቓድካ ዶ ይመላእሲ ወይስ ፍቓድ ኣምላኽ? ፍቓድካን ፍቓድ ኣምላኽን ተመዚኖም ኣብ ሓደ እንተዘይመጺኦም እቲ መልሲ ተዘይተመለሰ ዝበለጸ ይኸውን ማለት እዩ። ምኽንያቱ ወሊድካ ውላድ ሰይጣን ክትገብሮ ስለ ትኽእል። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ እቲ ትደልዮ ዘለኻ ምልማን ጥራይ ደይኮነ፣ ሓሳብ ኣምላኽ ከ ኣብቲ ትልምኖ ዘለኻ እንታይ እዩ? ነዚ ክዕዘቦ ይደሊ ኣምላኽ ማለት እዩ። ስለዚ ኣብርሃም ን25 ዓመታት ዝኸውን እንታይ ክገብር ነይርዎ? ክፍተን ነይርዎ። ብዝተፈላለየ ጎደናታት ክሓልፍ ነይርዎ። ብብዙሕ ጸቕጥታት ክሓልፍ ነይርዎ። ክሳዕ መዓስ? ሳዕ ተፈቲኑ ወዲኡ ነቲ ውላዱ ከም ውላዱ ዘይኮነስ ከም ውላድ ኣምላኽ ርእዩ ረሊዝ ዝገብሮ ካብ ኢዱ እንታይ ክገብር ኣለዎ? ክጉጽጎጽ ክኽእል ኣለዎ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ኣብ ምዕራፍ 12 ነብርሃም ክጽውዖ ክንርኢ እንከለና ምንም ክብሎ ኣይንርእን ኢና። ብዙሕ ፕሮሚሳት ክኣትወሉ ንሪኦ ኢና። ከምኡ እናበለ ክኽብክቦ ከሎ ንርኢ። ኣብ ምዕራፍ 22 እንድሕር ኬድና ግን ኣብርሃም ነታ ፈተና ስለ ዝወፃ ኣምላኽ ብርእሱ ክምሕል ከሎ ንሪኦ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? እቲ ጥቕሲ ዶ ኾነንቦ? ዘፍጥረት 22:16 ኣቢልና እሞ ንኺድ። ዘፍጥረት 22:16። ብርእሰይ መሓልኩ ይብል እግዚኣብሔር፣ እዚ ነገር እዚ ካብ እትገብር ነቲ ሓደ ውሉድካ እውን ከም ዘይትኸልእ፣ ስለዚ ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይ ከምቲ ኣብ ገምገም ባሕሪ ዘሎ ሑፃን ኣዝየ ከብዝሖ እየ፣ ዘርእኻ ድማ ደጌታት ጸላእቱ እንታይ ክገብር ይብለና? ክወርስ እዩ ክብለና ይሪኦ። ተፈቲኑ ምስ ሓለፈ ኣምላኽ ብርእሱ ክምሕል ከሎ ንሪኦ ማለት እዩ። ኢየሱስ ክርስቶስ ጎይታ እዩ። ተፈቲኑ ዘይወፀ ሰብ ኣምላኽ ክማጎተሉ ኣይክእልን እዩ። ኣምላኽ እውን ክኣምኖ ኣብ ብዙሕ ካልእ ነገራትን ክሸሞ ኣይክእልን እዩ። ኢየሱስ ክርስቶስ ጎይታ እዩ። ስለዚ ኣመንቲ ንፈተነ ጠኒና ንኣቱ እምበር ካብ ፈተነ ንሃድም ክንከውን ኣይግባአናን። ካብ ፈተነ ዘይምፍታንካ እውን ከመካሓካ ኣይክእልን እዩ። ምኽንያቱ ፈተነ ናይ ድኹማት ኣመንቲ እንድሕር ዝመስለካ ኮይኑ ጸገም ኣለካ ማለት እዩ። ፈተነ ንኣምላኽ ዶ ተቐድምሲ ወይስ ንርእስኻ ዘፍልጥ ጎደና ደኣ እምበር ፈተነ ምልክት ድኻምካ ዝመጸካ ማለት ኣይኮነን። ዋላ እኳ ኣብ ድኻምካ እንተመጸካ ካብ ድኻምካ ከውፃካ ዳ እቲ ፈተነ ዝመጽእ እምበር ኣብኡ ኸትርፈካ ኣይኮነን ዝመጽእ። ኣሜን ዶ? ኣሜን ዶ? ስለዚ at this point እዚ ኣምላኽ ብኣብርሃም ካብ ምክሑ ዝተላዕለ ብርእሱ ክምሕል ከሎ ንሪኦ ማለት እዩ። ቅድሚ ብርእሱ ምምሓሉ ግን ብደረጃታት እዩ ኣምፂዎ። ኮንፍሊክት ኣብ መንጎ ፍቓድ ናይ ኣብርሃምን ፍቓድ ናይ ኣምላኽን መዕለቢ ክረክብ ክኽእል ኣለዎ። ኣብርሃም ትደልዮ ትወርሰካ ውላድ፣ ኣነ ዝደልዮ ድማኒ ዝወርሰኒ ውላድ። በቲ ወራስ ኩሉ ኢልዎ ኣሎ ምሽ ንጎይታ የሱስ። ብመን እዩ ዝበሃል ወዲ ኣብርሃም? ኢሳቅ። ብኢሳቅ ሓሊፉ ንመን እዩ ዝርኢ ነይሩ ማለት እዩ? ንየሱስ ክርስቶስ እዩ ዝርኢ ኣምላኽ ማለት እዩ። እንድሕር ብኢሳቅ ሓሊፉ ንየሱስ ዘይርእዮ ኮይኑ ሽግር ክመጽእ እዩ። ብኸምዚ ድማ ነብርሃም ሃዋርያ እምነት ኢልና ንሰምዮ ማለት እዩ። ኣቦ እምነት ንብሎ ነብርሃም በዚ ኢና። ኣቦኹም ኣብርሃም እንታይ ኢሉ ጎይታ የሱስ ክዛረብ ከሎ፣ መዓልታተይ ክርኢ ተመነየ፣ ብኡ ድማ እንታይ ኮነ? ባህ በሎ። ክስውኦ ኢሉ ምስ መጸ ንኢሳቅ እንታይ ገይሩ? ድዑል ርእዩ። በቲ ድዑል ኣቢሉ ድማ ንመን ርእይዎ? ነቲ ገንሸል ኣምላኽ፣ ሓጢኣት ኩሉ ዓለም ዘርሕቕ ወዲ ኣምላኽ ርእይዎ። ሪጆይስ ከኣ ኮይኑ። ባህ ኢልዎ። ከምዚ ገይሩ ሓጢኣት ዓለም ዘርሕቕ ናብዛ ዓለም እዚኣስ ካብ መን ክመጽእ እዩ? ካብ ሕቖይ ክወጽእ እዩ። ሃሌሉያ። እንተዘይኮይኑ ወዲ ኣምላኽ ካባኻ ክመጽእ ወይ ብዙሕ ዓቢ ነገራት ናይ ኣምላኽ ነገር ብኣኻ ክስራሕ ክትእመን እንድሕር ኮንካ ክትሓልፎም ዘለካ ጎደናታት ኣለዉ ማለት እዩ። የሱስ ክርስቶስ ጎይታ እዩ። ስለዚ እዩ እምበኣርከስ ነቦና ኣብርሃም ከም ሓደ ካብቶም ዝዓበዩ ኣሰት ንሪኦ ኣብ መጽሓፍ ቅዱስ። ምኽንያቱ ብእምነቱ እንታይ ገይሩ እዩ ተዳ ኢልኩምኒ? ኣመስኪሩ እዩ። ኣመስኪሩ እዩ። ስለዚ እቲ ቀዳማይ ፈተነ ዝመጽእ ማለት እዩ፣ ፍቓድካ ዶ ተቐድምሲ ፍቓድ ኣምላኽ? ጎይታ የሱስ ኣብ ምዕራፍ 28 ጥቕሲ 36 ማቴዎስ እንታይ ገይሩ? ናብ ጌተሰመነ ከም ዝደየበን ክጽሊ ኸኣ ከም ዝጀመረን ሰለስተ ግዜ ከም ተመላለሰን ይነግረን። እንታይ ኢሉ ይጸልዩ? ተተኻኢሉ እዛ ጽዋእ እዚኣ ካባይ እንታይ ትግበር? ትሕለፍ። ግናስ ከም ፍቓድካ እምበር ከም ፍቓደይ ኣይኹን። ማለት እቲ ዝፍተኖ ዝነበረ ሞት ክሳዕ ካብ ምጉሃዩ ዝተላዕለ ረሃጽ ዘይኮነስ ደም ክነጥብ ከም ዝጀመረ እዩ መጽሓፍ ቅዱስ ዝነግረና። Which means ብልቡ ዝሓልፍ ሰይፊ ነይሩ እዩ። ኩቱር ቋንዛ ነይሩ እዩ። ኩቱር ምረት ነይሩ እዩ። ኣብ ከምዚ እዋን ተጸቒጥካ ብብዙሕ ነገራት ብጸጋምካን ብየማንካን ብላዕልን ብታሕትን እትጭነቐሉ ኣብ ዘለኻ እዋን ፍቓደይ ዶ ትብልሲ ወይስ ፍቓድ ኣምላኽ? መንፈሳዊ ዓቕሚ ዘይተዓጥቀ ሰብ of course ፍቓደይ ክብል ብግዲ እዩ። ኣይፍተንን እዩ ከዓ ሽዑ። የሱስ ክርስቶስ ጎይታ እዩ። ካብታ ፈተነ ሞሊቑ እንድዩ። ግሮሶ ተለካ መጭሎቕ ክትብል ትኽእል ኢኻ። But you will not be trusted in the sight of God. ኣብ ቅድሚ ኣምላኽ ግን እንታይ ክትከውን ኣይትኽእልን ኢኻ? ክትእመን ኣይትኽእልን ኢኻ። ስለዚ ከይፈተወ ድማ ጎይታ የሱስ ከም ፍቓድ ኣቦኡ ነቦኡ ከኽብር ክብል ርእሱ ምእንታና እንታይ ክገብር ከሎ ንሪኦ ማለት እዩ? ክምጥው ከሎ ንሪኦ። ከም ውፅኢቱ ድማ ኣብ ሰማይን ኣብ ምድርን እንታይ ክህቦ ከሎ ኣምላኽ ንሪኦ? ምልክን ግዝኣትን ክህቦ ከሎ፣ ብበትሪ ሓፂን ክዋስዮም ድማ ስልጣን ክህቦ ከሎ ንርኢ ማለት እዩ። ራንደምሊ ድዩ መፂኡ እቲ ጉዳይ? There was a process. መብዛሕትና ክርስትያናት ድማ ነታ ፕሮሰስ ኣይንደልያን ኢና። ነታ ኣቺቭመንት ግን ብጣዕሚ ኢና ንሃርፋ። And it's impractical ማለት እዩ። ፕራክቲካል ኣይኮነን፣ ግብራውነት የብሉን። ግደፍዎሞ መንፈሳዊ ዓለም ኣብ ዝኾነ ኪዱ ከይተምሃርካ ናብ ሓደ ደረጃ ኣይትበጽሕን ኢኻ እንድሕር ክትምረቕ ደሊኻ ኣብ ዩኒቨርሲቲ፣ ሓቀይ ድየ? ኪዱ ኣብ ዝኾነ ላይፍ there is a process ማለት እዩ። ፕሮሰስ ጌርካ ኢኻ ናብ ሓደ ደረጃ ትበጽሕ ማለት እዩ። ነቲ ናይ ኣምላኽ ፕሮሰስ ከም ንፉዕ ቀራጺ፣ ከም ንፉዕ ወቃቢ ክውቅጠካ ከሎ፣ ክፍሕረካ ከሎ ዘቐንዝውኻ ቃንዛ ክትሃድመሎም እንድሕር ትፍትን ኮንካ ግና ከምቲ ዝደልየካ ኣምላኽ ቅርጺ ሒዝካ ክትወጽእ ኣይትኽእልን ኢኻ። ክትዝንብዕ ትኽእል ኢኻ። እንተዘንቢዕኻ ከኣኒ ንኽብሪ ኣምላኽ ዝኸውን ኣቕሓ ክትከውን ኣይትኽእልን ኢኻ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? እስኪ ነቲ ወቃጢኹም ኣምላኽ ጣቕዒት ሃብዎ። ሃሌሉያ። ስለዚ ዘማሪ ክዛረብ ከሎ፣ ክዝምር ከሎ እንታይ ኢሉ? ክትሰርሓኒ ደሊኻ ክትቀርጸኒ፣ ብዘይፈልጦ ጎደና መሪሕካን፣ ሰብ ይሓልፍ ብብዙሕ እዩ ዝፍተን፣ ንምስጋና ኮይኑለይ ኩሉ ነገር። ሃሌሉያ፣ ክብሪ ንኣምላኽ ይኹን። ኣሜን። ስለዚ ንሱ ክቐርጸካ፣ ከወቅበካ፣ ከማዕርገካ፣ ከመልክዓካ ብዝብል ተዘይኮይኑስ ንጥፍኣትካ ግን ኣይኮነን። ብዛዕባ እዮብ ክዛረብ ከሎ ኩሉ ነገራት ተሕሊፉ እኮ ተሃቦ፣ ኣብ ህይወቱ ግን እንታይ ከይትገብር ክብሎ ከሎ ኢና ንርኢ? ከይትትንክፍ ክብሎ። ክሳዕ ክንድኡ ሓለዋ፣ ክሳዕ ክንድኡ ጋርድ ከም ዝነበረ ኣብ ልዕሊ እዮብ ብኩሉ ነገር ተሓጺሩ ከም ዝነበረ ንርኢ ማለት እዩ። ኣይትፍርሑ። ኣሜን ኣሜን ዶ? God is watching። ኣይትፍርሑ፣ ኣምላኽ ይርኢ ኣሎ። ኣሕሊፉ ድማ እንታይ ይገብረካን እዩ? ኣይህበካን። እዚ ትምክሕቲ እዚ፣ እዚ ምእማን እዚ ኣብ ኣምላኽ እንታይ ክህሉ ክኽእል ኣለዎ። እዚ ነገር እዚ እዩ ድማኒ ንብዙሓት ዕዉታት ገይሩ ከምቲ ኣምላኽ ዝደልዮም ገይሩ ቀሪጹ ከውፅኦም ዝኸኣለ ማለት እዩ። ንሕና እውን ብኡ እንተ ደኣ ኸድና ብርግጽ እንታይ ክኸውን እዩ ማለት እዩ? ናብቲ ዝተባህለልና ነገር ክንበጽሕ ኢና። ከም ሃዋርያ ጳውሎስ ጉያይ ወዲአ እምነተይ ሓልየ ነቲ ዝተዋህበኒ ነገር ድማ ደው ኢለ ክንብል ንኽእል ኢና ማለት እዩ። ኣሜን። ስለዚ እቲ ቀዳማይ ግጭት ናይ ፍቓድካን ፍቓድ ኣምላኽን ክፍታሕ ክኽእል ኣለዎ። እዚኦም ክልተ እዚኦም ተሰማሚዖም ኣምላኽ ክጥቀመልካ ኣይክእልን እዩ ማለት እዩ። ንስኻ ንጸጋም ክትከይድ ንሱ ንየማን ክብለካ እንታይ ክትገብር ኢኻ? ክትረባረብ ኢኻ ማለት እዩ። ስለዚ ነዛ ነገር እዚኣ እንታይ ክንገብር ኣለና እንተ ደኣ ኢልኩምኒ፣ በታ ናይ መወዳእታ ፍታሕ ጌርና ሶልቭ ክንገብር ኣለና። We have to learn to rest in God። ኣብ ኣምላኽ ምዕራፍ ክንመሃር ኣለና። ኣብ ኣምላኽ ምዕራፍ እንታይ ማለት ምዃኑ ክንሪኦ ኢና ማለት እዩ። ኣብ ዓራት ምዕራፍ ጥራይ ኢና ንፈልጥ ምሽ? የሱስ ክርስቶስ ጎይታ እዩ። ኣብ ኣምላኽ ከዓ ምዕራፍ ኣሎ። ኣሜን። ውሉድ ሪኢኹሞም ኣብ ኢድ ወላዲኦም ክዓርፉ ከለዉ ዋላ ነውፂ ተኹሲ ተተኮሰ በይኖም እዮም ዝድቅሱ። ኣነ ሳልሳይ ወራር ስለ ዝፈልጦ እቲ ኩነታት ማለት እዩ። Whatever situation ሃሎ ኣብ ኢድ ኣቦኡ ክሳዕ ዘሎ ዕሩፍ እዩ ውሉድ። ሓቀይ እንደ? ሓቀይ እንደ? ኢየሱስ ክርስቶስ ጎይታ እዩ። ከምኡ ድማ whatever situation ሃሉ ዝተፈጥረ ይፈጠር ኣብ ኢድ ኣምላኽ ምዕራፍ ክሳዕ ትመሃር ኣምላኽ በዚ ጎደና እዚ ክሕልፈካ ይጅምር ማለት እዩ። ሃሌሉያ። እቲ ካልኣይ ድማ ናይ እምነት ጉዕዞ እዩ። እቲ ካልኣይ ኤክስፖዝ ክገብረካ ዝደሊ ድማ ናይ ምንታይ ተዳኢልኩምኒ? እምነት ኣብ ኣምላኽ ዶ እምነት ኣብ ነገራት? ግደፍዎ ነገራት፣ እምነት ካብ ኣምላኽ ዝመፁ ነገራት ከ? ብዙሓት ዓንቶ ይብለና ነይሩ ፓስተር፣ ነቢያት ክኾኑ ይደልዮም፣ ነቲ ኣቦ ነቢያት ግን ኣይደልይዎን እዮም ማለት እዩ። ሕጂ ነቲ ውህበቱ ትደሊ ንዕኡ ግን ኣይትደልን ዝብል ፖይንት ኣሎ ማለት እዩ። ቃል ኣምላኽ ክዛረብ ከሎ ግን ዕብራውያን 11 ጥቕሲ 6 እቲ ናብ ኣምላኽ ክመጽእ ዝደሊ፣ መቸም ኩልና መጺና ኣለና ሓቀይ፣ ንሱ ከም ዘሎን ከም ዘሎ መቸም ዝጠራጠር የብልናን ኣብዚ ሓቀይ እንደ። ናብታ ካልኣይቲ ስቴፕ ክንከይድ ከለና ግና እንታይ እያ ትብለና? ንሱ ከም ዘሎን ነቶም ዝደልይዎ ከዓኒ ዓስቢ ከም ዝህቦምን ክኣምን ይግብኦ ይብለና። ነቶም ዝደልይዎ፣ ንነገራት ዝደልዩ ዘይኮኑ፣ ነቲ ካብኡ ዝወሃብ ውህበታት ዝደልዩ ዘይኮኑስ ንዕኡ ዝደልዩ። የሱስ ክርስቶስ ጎይታ እዩ። ኣሜን ዶ? ኣብርሃም እዛ ፈተና እዚኣ እዩ ተፈቲንዋ። ነቲ ካብ ኣምላኽ ዝረኸቦ ውሉድ ዶ ይሕልዎሲ ወይሲ ነቲ ውሉድ ዝሃቦ ወላዲ እንታይ ይገብሮ? ይእዘዝ። This is a big test ማለት እዩ። ዓቢ ፈተና ሓደ ክትፍተኖ ዘለካ፣ ክትሓልፎ ዘለካ፣ ብዙሓት ነገራት ስለ ዝሰመሩልካ፣ ብዙሓት ነገራት ስለ ዝሰጠኑልካ፣ it doesn't mean at some point ኣምላኽ ኣይደልዮምን እዞም ጉዳይ እዚኣቶም። ኣምላኽ ዝደልዮም ግና ተምኒዎም ዘይኮነሲ ንዝበልጽ ነገራት ከሳግሮም ስለ ዝደለየ እዩ። ኣሜን። ስለዚ እዚ ፈተነ እዚ እውን ክሓልፍ ኣለዎ ሓደ ኣማኒ። ንኣምላኽ ድዩ ዝደሊሲ ወይስ ነቲ ካብ ኣምላኽ ዝርከብ ነገራት እዩ ዝደሊ? ክፍተን ኣለዎ። ስለዚ ኣብ ብዙሕ እዋን ንርኢ ኢና። በዓል ኤልሳዕ ርኢኹሞም ኣለኹም፣ ነቶም 12 ብዑር ሓሪዶም ንኣምላኽ ክስዕቡ ከለዉ ንርኢ ኢና። ኣብ ዝተፈላለየ ነገራት፣ ነገራት ገዲፍካ እንተ ደኣ ንኣምላኽ ዘይስዒብካዮ፣ እቶም ነገራት እቲኦም ኣይምለሱኻን እዮም ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ሃዋርያ ጴጥሮስ ክዛረብ ከሎ፣ ሰበይትናን ንብረትናን ገለናን ሓዲግና እንታይ ጌርናካ ኣለና? ስዒብናካ ኣለና ክብል ከሎ ንሪኦ ማለት እዩ። ምኽንያቱ ንሱ እንተሎ ኣብ ማእኸል ናቱ ኩሉ ኣሎ። ስለዚ እዩ ንኣዳም ኣብ ማእኸል ገነት ዘቐመጦ። ሰንተር ናይ ፕረዘንስ ኣምላኽ እንተ ደኣ ኣለኻ ኩሉ ምሳኻ ኣሎ። ኣምላኽ ምሳኻ ተልዩ ኩሉ ምሳኻ ኣሎ። ኣምላኽ ምሳና ካብ ኮነኸ መን እዩ ዝቃወመና ይብል ቃል። At the center presence of ናይ ጋድ ምህላውሲ ሓለፋ ኩሉ ነገራት እዩ። ዝበለጸ ናይ ዓለም ትምነዮ ነገር እንተ ደኣ ኣሎ፣ ከም ኣዳም ኣብ ማእኸል ገነት ከቐምጠካ እንተ ደኣ መሪጽካ ኣምላኽ፣ ካብ ህላውነቱ ዝመንጨወ ዝጎድለካ የብልካን። እዚ ምእማን እዚ ምስ ተኣመንካ ኢኻ ነገራትካ ኣበይ ዝረኽቡኻ? ኣብ ህላውነት ኣምላኽ እዮም ዝረኽቡኻ ማለት እዩ። ሃሌሉያ። ሎሚ ኣብ ህላውነት ኣምላኽ ምውዓል ይኹነልና። ኣሜን ኣሜን ዶ? እቲ እንኮ ክንሃርፎ ዝግብኣና ድማ ህላውነት ኣምላኽ እዩ። ምኽንያቱ ኣብ የማንካ ብጽእና ኢሉ ምሽ፣ ኣብ ቅድሚ ገጽካ ድማ ናይ ሓጎስ ጽጋብ ኣሎ። ኣብ ህላውነቱ ውዒሉ ዝጠመየ ሰብ ኣይተራእየን። ን40 መዓልትን 40 ለይትን ኣብ ህላውነቱ ሙሴ ክጠሚ ከሎ ኣይንሪኦን ኢና። ጾም ተባሂላ ኣብዚኣ ንሓንቲ መዓልቲ ግን ልሕስ ትብል ማለት እዩ። እንተ ደኣ ብዘይ ፕረዘንስ ናቱ ትጸውም ፈቲንካ ትጠሚ ኢኻ ደለኻ። ኣብ ህላውነቱ ግን ኩሉ ነገር ይከኣል እዩ። ዘይከኣል ነገር የለን። ሳይንስ ከማን በጺሕዎ ብኢንፊጅን ከመይ ገይሮም ከም ዝምግቡኹም፣ እሱ ኸኣ እሞ ስፒሪቹዋል ከመይ ገይሩ ከም ዝምግበካ ጽቡቅ ገይሩ እዩ ዝፈልጥ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ ኣብ ህላውነቱ ንዕኡ ምስ እትደሊ፣ ንዕኡ ንበይኑ ምስ እተቐድም፣ ንዕኡ ንበይኑ ምስ እትደሊ፣ ካብ ንዕኡ ምድላይካ ዝተላዕለ ኩሉ መልሲ ናይ ሕቶታት እንታይ ክኸውን ከሎ ኢኻ ትሪኦ? ክምለስ ከሎ ኢኻ ትሪኦ። ግን እዚ ሓቂ እዚ ትፈልጦ ዶ? ምኽንያቱ እቲ መልሲ ቅድሚ እቲ ሕቶ ኣይመጽእን እዩ። ሓቂ ከም መጸኩም ዲቶም ቴዎሎጂ ትመሃሩ ዘለኹም ኣብዚ? ቅድም ሕቶ እዩ ድመጽእ፣ ምሽ? ሕቶ ምስ መለስካ ኢኻ እንታይ ክትገብር ትኽእል? ውጽኢት ትቕበል ማለት እዩ። ስለዚ ሕቶ ተዳልዮ ኣሎ። ነቲ ሕቶ ግን ማዕረ ክንደይ እንታይ ትገብሮ እዩ? ትጽመሞን ብትዕግስቲ ትምልሶን ምስ ኣምላኽ ኮንካ። እዚ ሓደ ኣገዳሲ ነገራት እዩ። ሰብ ካብ ዓቕሙ ወላ ሓንቲ ይብሉን። ነዚ ነገራት እዚ እውን ኣብ ኣምላኽ ብምዕራፍ ኢኻ ትሰግሮ። ብንዋትካ ኣይኮነን፣ ብገንዘብካ ኣይኮነን፣ ብጉልበትካ ኣይኮነን፣ ብሓይልኻ ኣይኮነን፣ ብብልሕኻ ኣይኮነን፣ ብገለ ኣይኮነን። ቃል ኣምላኽ ክዛረብ ከሎ ኣይ ብሓይልን ብክእለትን እንታይ ደኣ ብመንፈሰይ ይብል እግዚኣብሔር። ዳስዋ ኢኻ ትምካሕ፣ ኣፍ ልብኻ ነፊሕኻ ትገብሮ። ዳስዋ ኢኻ ናብ ዝኾነ ነገር ክትኣቱ ከለኻ ድምብርጽ ክብለካ ዘየለ። ዋንስ መንፈሱ ምሳኻ እንተልዩ ክትገብሮ ዘይክእል ነገር የለን ማለት እዩ። ኣሜን ዶ? ስለዚ እምነት ማለት ድማ ንሱ እዩ። ሓንትስ ንሱ ምሳይ ይሃሉ እምበር ካልእ ኩሉ ነገር እንታይ ክገብሮ ክእል እየ? ክሰግሮ ይኽእል እየ ብምባል ወርትግ ንዕኡ ገጹ ምድላይ። ከምኡ ኢልዎ ዕብራውያን ጸሓፊ ማለት እዩ። ንሱ ከም ዘሎን፣ ነቶም ዝደልይዎ እታ ካልኣይቲ ለቨል ክትከድ ኣለካ። ንሱ ከም ዘሎ ምፍላጥ ጥራይ ደይኮነሲ፣ ወርትግ ከ ትደልዮ ዶ? ወርትግ ከ ናቱ ፕረዘንስ ኤክስፒሪየንስ ትገብር ዶ? ወርትግ ከ ንዕኡ እንታይ ትገብር? ትጸምእ ዶ? ከምዚ ንብሎ ንጸናሕና ማለት እዩ። ንሱ ኸዓ ይፈልጦ እዩ ውሽጢ ልብኻ። ኣሜን። ትፈልጦ እንዲኻ ትልበይ ክንብል ጸኒሕና ምሽ? ኩሉ ተንብቦ ሓሳባተይ ካልእ ከም ዘይደሊ ብዘይ መንፈስካ ኩል ግዜ ጽጋበይ የሱስ ጥራይ ኢኻ። ሃሌሉያ። ንሱ ጥራይ እዩ ጽጋብካ ክኸውን ዘለዎ። ንሱ ጥራይ እዩ ዓጋበትካ ክኸውን ዘለዎ። እዚ ፈተነ እዚ ተፈቲንካ ምስ እትሓልፍ ንስኻ ኣብ ኣምላኽ ምዕራፍ ተማሂርካ ስለ ዘለኻ ኩሉ ዝዓረፈ ድማኒ ቻርጅ ናይ ምግባር ተኽእሎ ኣለዎ። ማኪና መቸም ነዳዲ ክትመልእዋ ተደሊኹም ኣብ እንዳ ነዳዲ ክትዕርፍዋ ኣለኩም። ተጋጌ ድየ? ሞባይልኩም ቻርጅ ክትገብርዋ ተደሊኹም ኣብ እንዳ ቻርጅ ክትዕርፍዋ ኣለኩም። ንምንታይ ደኣ ንሕና ደኣ እሞ ክንምላእ እንድሕር ደሊና፣ መንፈሳዊ ሓይሊ ክንዕጠቕ እንድሕር ደሊና፣ ኣብ ኢድ ኣምላኽ እንታይ ዘይንገብር? ዘይንዓርፍ። እዚ ሚስትሪ እዚ፣ እዚ ምስጢር እዚ እንተ ደኣ ዘይተማሂርካ ምሕላልካ ዘይተርፍ እዩ። ብምሉኦም ናይ ኣምላኽ ሰባት ክሕለሉ ከለዉ ርኢና ኢና፣ ከም በዓል ኤልያስ ዘመሰሉ ማለት እዩ። ዋይ እንተ ደኣ ኢልኩምኒ ግን እቲ ምስጢር እንታይ እዩ እንተ ደኣ ኢልኩምኒ፣ ኣብ ኣምላኽ ምዕራፍ። በብግዚኡ ድሬን ትኸውን ኢኻ ኢነርጂኻ። ብዙሕ ነገራት ይወጽእ እዩ ካባኻ። ብብዙሕ ነውጺ ክትመጽእ ትኽእል ኢኻ። The moment ንስኻ ግን ኣብ ኣምላኽ ምዕራፍ ዝተምሃርካዮ ግዜ ወሲድካ ምስኡ ክትወጽእ ከለኻ ንግሆ you are fully charged። ኣብ ቻርጅ ምሕዳር ሞባይል ጥራይ ደይኮነ ንስኻ እውን ኣብ ቻርጅ ክትሓድር ክትክእል ኣለካ። ሃሌሉያ። የሱስ ክርስቶስ ጎይታ እዩ። ብፍላይ ኣብ ጸሎት እዋን ብዙሕ ኩነ 6 ወርሒ ክኸዱ እውን ዝሽገሩ ብዙሓት ሰባት ኣለዉ። ፐርሲስተንትሊ ቀጻሊ ናይ ጸሎት ግዜ ምዝውታር መልሲ ስለ ዘይረኣዩ ዝሕለሉ ሰባት ክንሕለል ኣይግባኣናን እዩ። ኣሜን ዶ? ከይንሕለል እንተኾይና ድማ ንኩሉ ሻዕ ኣብ ኣምላኽ እንታይ ክንመሃር ኣለና? ምዕረፍ፣ ኣብ ኢዱ ምዕራፍ ክንመሃር ክንክእል ኣሎና። ስለዚ እዞም ክልተ እዚኦም ነገራት ከሕልፈካ ከሎ ኣምላኽ ዝደልየካ ነገር እንተልዩ እንታይ እዩ ተዳኢልኩምኒ? ከመይ ጌርካ ኣብ ኣምላኽ ምውካል ትመሃር እዩ። ኣሜን። ኣብ ነገራት ምውካል ዘይኮነ ወይ ኣብ ዘለውኻ ነገራት፣ ኣብ ዝተዋህቡኻ፣ ኣብ ፍቓድካ ምውካል ዘይኮነ፣ ኣብ ብልሕኻ ዘይኮነ፣ ኣብኡ ምውካል። ኣብኡ ምውካል ድማ ብኻልእ ኣዘራርባ ኣብኡ ምዕራፍ ማለት እዩ። ኣብኡ ምዕራፍ። ብብዙሕ ነገራት ክትሓልፍ ክትኽእል ኢኻ። ገዛኻ ዕጸዎ፣ ነቲ ብሕቡእ ዝርኢ ብሕቡእ ጸሊ ኢሉ ቃል ኣምላኽ። ሓቀይ? Shut your door ማለት እዩ። ገዛኻ ዓጺኻ take time with God። ቻርጅ ኾንካ ኸዓ ውጻእ። ኣሜን። ብእዋን ናይ ፍቓድካን ፍቓድ ኣምላኽን እትናወጸሉ ክትዕርፍ ክትክእል ኣለካ። If you don't have private time ምስ ኣምላኽ ክትሕለል ብግዲ እዩ። ሓደ ተጻዋታይ ልዕሊ ሰዓትን ፈረቓን ክጻወት ኣይክእልን እዩ ኩዕሶ እግሪ። ሓደ ጎያያይ ልዕሊ 42 ኪሎ ሜተር እቲ ማክሲማም ክጎይ ኣይክእልን እዩ። እዚ ክገብር ተኾይኑ እውን ን42 ኣብ መንጎ ከመይ ጌርካ ትዕርፍ ክመሃር ክኽእል ኣለዎ። It's a mystery። ስቕ ኢልካ ምጉያይ ኣይኮነን። ትፈልጡ ዶ ከም ምዃኑ? ሳይክል ርኢኹሞም ኣለኹም? ድሕሪ ካልእ ብሽግለታ ይሕብኡ፣ ካብ ብዙሕ ንፋስ፣ ካብ ብዙሕ ነገራት ንቮላታ ይሕልውዎም። ማዕርዮም እዮም ድጎዩ ደለዉ፣ ግን ስቲል የዕርፉ ኣለዉ። እዕርፍ ክብለካ ከለኹ ደቅስ ማለት ኣይኮነን። ድቃስ እሞ መሊሹ እዩ ድቃስ ዘሕመካ። የዕርፍ ክንብል እንከለና ካብ ሰብካ ኣይትተርፍን ኢኻ፣ ግን ከዓ ዕረፍቲ ኣለካ። ተሓላለኸና ኣላ ድያ? ካብቶም ሳይክል እሞ ተዓዘብዎም፣ ምስ ሰቦም ይጎዩ፣ ንቮላታ ይወዳደሩ ኣለዉ። የት ሓይሎም ከዓ እንታይ ይገብሩ ኣለዉ? ይዕቅቡ ኣለዉ። ንስሪ ምሽ ንብል ኢና፣ ኩሉ ሻዕ ሓይሉ ናይ ምሕዳስ ባህሪ ኣለዎ። ከምኡ ድማ ኣመንቲ ሓይልኻ ምሕዳስ እንተዘይተላሚድካ ምሕላልካ ኣይተርፈካን እዩ። እዚ ስለ ዘስተውዓለ እዩ ሃዋርያ ጳውሎስ ድማኒ እንታይ ድብል? "ሰናይ ገድሊ ተጋዲለ፣ እምነተይ ሓልየ፣ ጉያይ ከዓ እንታይ ገይረ?" ዝብል ዘሎ፣ ወዲኤ ዝብል ዘሎ። ጉያኻ ክትውድእ ኣብ መንጎ ከመይ ጌርካ ትሰርቕ ዕረፍቲ ክትፈልጥ ክትክእል ኣለካ። የት ከዓ ካብ ሰብካ እንታይ ትገብርኒ ኢኻ ብለካ ኣለኹ? ኣይትጎድልን ኢኻ። ካብ ሰብካ ኣይትተርፍን ኢኻ። ኣሜን ዶ? ርኢኹሞ ምሽ ፊልጶስ ድዩ ነቲ ስሉብ ኢትዮጵያዊ ዘርከቦ? ኮፍ ኢሉ እኮ እዩ ነይሩ ብገዝኡ። እሱ ኸዓ ይጋልብ ነይሩ ብካሮሳ። ኣርኪብዎ። ማልቲፕላይ ይኸውን እዩ ሓይልኻ ኣሕዋተይ። ኣሜን ዶ? እስከ ጣቕዒት ንጎይታ። ሃሌሉያ። ፕሬዝ ጋድ። ሪስቶሬሽን። ኣምላኽ ምስጢራዊ ኣምላኽ እዩ። ምንም ተኣምር ሰይጣን ከንብቦ ይክእል፣ ሓደ ከንብቦ ይክእል። ነቶም ምስጢራቱ ዝሓዙ ድማ ኩሉ ሻዕ እንታይ እዮም ተዳልኩምኒ? ዕዉታት እዮም። ኮፍ ኢሎም ዘለዉ ይመስሉ ካብ ትሕቲ ገረብ፣ ሓሊፎምኻ ግን ይጸንሑ ከም በዓል ኤልያስ። እምበኣርከስ ድምፂ ብርቱዕ ዝናብ ይሰማዕ ኣለኹ ኢልዎ ኤልያስ። ጉየ ተበሎስ፣ ኤልያስ ግን ቅድሚ ቅድሚኡ ክጎይ ንሪኦ ማለት እዩ። እቶም ኣብ ኣምላኽ ዝዓረፉ ብኢድ ኣምላኽ ተላዒሎም እዮም ዝነፍሩ። ኣሜን ኣሜን ዶ? ፕሬዝ ጋድ። ንሱ ህያው ኣምላኽ እዩ። ንሱ ከኣለ ኣምላኽ እዩ። ንሱ መንክር ኣምላኽ እዩ። የስ፣ ኩሉ ሻዕ ኣምላኽ ናይ ዲስካሽን ፖይንት ኣለዎ ምስ ሰባት። ገሌና ምስ ሰባት ኣብ ምዕላል ቢዚ ክንከውን ከለና፣ ገሊኦም ግን ምስ መናፍስቲ እዮም ክዛረቡ ዝውዕሉ። ኣምላኽ ይርዳእና። ኣሜን ኣሜን ዶ? የስ፣ ነፍሲ ወከፍ ኣብ መጽሓፍ ቅዱስ እንሪኦም ምንቕቓሓት ብዲስካሽን ናይ ኣምላኽን ናይ ሓደ ሰብን እዮም መጺኦም ዘለዉ። የሱስ ክመጽእ እንድሕር ኮይኑ ምስ ሃና መንፈስ ቅዱስ እንታይ ይገብር ኣሎ? ዲስካስ ይገብር ኣሎ። ሃና ኸዓ ብጸሎታ ሃይወይ ናብ ሰማያት ክትከፍት ከላ ንሪኣ ማለት እዩ። ኣሜን ዶ? ሲምሶን ክመጽእ እንድሕር ኮይኑ እቲ መልኣኽ ምስ ሰይቲ ሲምሶን እንታይ ክገብር ነይርዎ? ዲስካስ ክገብሩ ነይርዎም። ዮሃንስ መጥመቕ እንድሕር መጺኡ ክመጽእ ኮይኑ እቲ መልኣኽ እንታይ ክገብር ነይርዎ? ምስ ኣቦኡ ዘካርያስ ክመያየጥ ነይርዎ። ሳሙኤል ክመጽእ እንድሕር ኮይኑ ኣምላኽ ምስ ሃና እንታይ ክገብር ነይርዎ? ክመያየጥ ነይርዎ። እተን ደቂ ኣንስትዮ እስከ ንርእስኽን ኣጣቕዓላ። ፔሸንስ ዝበሃል ኣሎ። ሓይሊ ኣባኽን ዝተቐመጠ ኣሎ። ባይዘወይ ክትጥቀማሉ ይደሊ። ንውሉድክን ብጸሎትክን ውረሶም። ብውላዳ ክድሕን እያ ኢሉ ኣሎ ቃል እግዚኣብሔር። ተጠቐማሉ ብርክኽን። ብብርክኽን ኮፍ ኢልክን ዘለኽን ክመስለክን እዩ፣ ግን ክትነፍራ ኢኽን። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ኩሉ ሻዕ ኣምላኽ ሰባት እንድሕር ጥበበኛታት ኮይኖም፣ እንተ ደኣ እንታይ ከም ዝገብሩ ፈሊጦም፣ ሃይወይ ኩሉ ሻዕ ናብ ሰማያት እንታይ ክገብሩ ክኽእሉ ኣለዎም? ክኸፍቱ ክኽእሉ ኣለዎም። ሓይሎም እንታይ ክገብርዎ ኣለዎም? ማልቲፕላይ ክገብርዎ ኣለዎም። ብሽግለታ እንድሕር ርኢኹማ፣ ነቲ ፓወር ናይ ወዲ ሰብ ናይ ምኻድ ክእለቱ እንታይ ትገብሮ? ተራብሖ። ኮምፒውተር ነቲ ናይ ሜንታል ኣተሓሳስባና እንታይ ትገብሮ? ተራብሖ። ምስ ኣምላኽ ምውዓል ከዳ ንሰለስቲኡ ዳይሜንሽን የራብሖ። እስከ በሉ። የራብሖ፣ የራብሖ። ኣይሰማዕኩኹምን። የራብሖ። ፕሬዝ ጋድ። ሃሌሉያ። ስለዚ ኣብ ኣምላኽ ምዕራፍ ክትመሃር መታን እዩ። ኣምላኽ ኣብኡ ትውክልቲ ክትዕዝዝ መታን እዩ። ኣብ መንጎ ፍቓድካን ፍቓድ ኣምላኽን ነውፂ ዘምፅእ፣ ኣብ መንጎ ምእማኑ ንዓኻን ነቲ ካብኡ ትረኽቦ ምእማንን ነውፂ ዝፈጥር፣ ኣብኡ ምውካል፣ ኣብኡ ምዕራፍ፣ ኣብኡ ረስት ምግባር መታን ክትመሃር እዩ። ኣሜን። ኣምላኽ ደንጉ ይፈልጥ ድዩ? ደንጉ ኣይፈልጥን እዩ። ኣሜን። የሱስ ክርስቶስ ጎይታ እዩ። ስለዚ በዞም ክልተ ነውፅታት እዚኦም እንድሕር የሕልፈካ ኣሎ ኣምላኽ፣ ወርትግ ነዳዲ ኣብ ምምላእ ኣለኻ ማለት እዩ። ወርትግ ኣብ ኣምላኽ ምዕራፍ ትመሃር ስለ ዘለኻ ሓይልኻ እንታይ ይኸውን ኣሎ? ማልቲፕላይ ይኸውን ኣሎ። ብመከራ ኣይትሕለልን ኢኻ፣ ብሽግር ኣይትሕለልን ኢኻ፣ ብተስፋ ምቑራፅ ኣይትሕለልን ኢኻ። ሽዑ መታን ነፍሳትኩም ከይደኽማን ከይሕለላንሲ ነቲ ክሳዕ ክንድዚ መከራ ኣብ ህይወቱ ክመጽእ ዝተዓገሰ ጀማሪ እምነትናን ደምዳሚኣን የሱስ እንታይ ንግበር ኢሉ? ዘክርዎ። የሱስ ክርስቶስ ጎይታ እዩ። ሓይልኻ ማልቲፕላይ ይኸውን፣ ሓይልኻ ይራባሕ እሞ ንርእስኻ ጥራይ ደይኮንካስ ንብዙሓት ክትጸውር። ሳሙኤል ሃና ንርእሳ ጥራይ ክጸራ ተጸቢያቶ ነይራ፣ ንብዘላ እስራኤል ክጸራ ግን ኣምላኽ ገይርዎ እዩ። ኣብ ቤታ ዓጽያቶ ነይራ ተትኸውን ንቤታ ጥራይ ምኾነ ይኸውን። ኣብ ቤት ኣምላኽ ምድርባያ ግን ንብዘላ እስራኤል ተሰኪምዋ ክኸይድ ኣኽኢልዋ እዩ። ጎይታ የሱስ ንብዘላ ዓለም ክጸራ ኣኽኢልዎ እዩ። ፕሬዝ ጋድ። እስከ በዚ ኣምላኽ እዚ ዝተሓጎሰ ተሊ ጣቕዒት። ስለዚ ኣሕዋተይ፣ መንፈሳዊ ዓቕሚ ክትዕጠቕ ምስ እትደሊ፣ ኣብ ኣምላኽ ምውካል፣ ኣብ ኣምላኽ ምዕራፍ ክትመሃር ክትክእል ኣለካ። ኣብዛ ዓለም እዚኣ ካብ ዝኾነ ሽግራት ክወፅእ ዝኽእል ሰብ የለን። የለን። ዝጠቐስኩም ጥቀሱለይ ሰብ ኮይኑ፣ ብምኽንያት ውድቀት ናይዛ ዓለም እዚኣ ጥራይሲ ጸገም የረኻኽበሉ እዩ። If you think ገሊኣቶም ጽቡቕ ኣለዉ፣ you are in danger. No one. ኣብ ኣምላኽ ዘሎ ጥራይ ጽቡቕ ዘሎ እስከ በሉ። ሃሌሉያ። ብብዙሕ ነገር እየ ድብለኩም። Of course፣ ብዙሕ ነገራት ንብዙሕ ሶሉሽን ዘምጽእ ኣሎ። ግን it doesn't mean 100%። ምናልባት ሽግር ካብ ሽግር ይፈላለ ይኸውን። እታ እንኮ ግን ማልቲፕላይ ንገብረሉ ግን እንተ ደኣ ኢልኩምኒ፣ ኣብ ኣምላኽ ብምዕራፍ እዩ። ኣሜን። ኣብ ሰብ ኣይትወከሉ። ኣሜን ዶ? የሱስ ክርስቶስ ጎይታ እዩ። ስለዚ ነዘን ነገራት እዚአን ኣምላኽ ከውርሰካ ይደሊ። ብብዙሕ ፈተነ ክሕልፈካ ከሎ ኣብኡ ምዕራፍ ክትመሃር ይደሊ። ስለዚ እምበኣርከስ ኣምላኽ ብእዮብ ምምክሑ ንእዮብ ዝሃቦ ኤክስፒሪየንስ ኣሎ። ንእዮብ ዘሕለፎ ጎደና ኣሎ። ንእዮብ ዘሕለፎ ከም ዝወጾ ይፈልጥ እዩ። ብዝሓለፈ ውሉዱ ብምልኦም እንተመቱ፣ ብዘለዎ ከብቱ፣ ብዘለዎ ንብረቱ እኳ እንተዓነወ፣ እዮብ ከም ዝወፅእ ጽቡቕ ገይሩ ርጊጹ ይፈልጥ እዩ ኣምላኽ። ከም እዮብ ዝበለ ባርያይሲ ርኢኻ ዶ? ኣነ በይነይ ኮይነ እንታይ ገይረ ኣብ ዕጹው ማዕጾ ፈቲነ ኣጠንኪረየ። ሽዑ ግን ኣብ ቅድሚ መጋባእያ ኣውፂኡስ ብእዮብ ክካታዕ ከሎ ንሪኦ ማለት እዩ። ሰይጣን ከኣ ኢዱ ክህብ ከሎ ንርኢ። ሃሌሉያ። ሰይጣን ኣብ ህይወትኩም ኢዱ ይሃብ። ኣሜን ዶ? ሰይጣን ኣብ ህይወትኩም ኢዱ ይሃብ በዚ ረፍዲ እዚ። የስ። ኣብርሃም እውን ከምኡ ይጋጢሞ። ብዙሕ ጎደና የሕሊፉ ክሳዕ ብርእሱ ዝምሕል ኮይኑ ማለት እዩ። ኣሕዋተይ፣ it's not easy። ሃና ጓል ፋኑኤል እንድሕር ርኢናያ ብለኩም ነይረ ዓንተወይ። ምናልባት ተወሰኽቲ ጽሑፋት እንድሕር ኣንቢብካ ጓል 14 ከም ታሪኽ ናይ እስራኤል ማል ትራዲሽንስ ተመርዓ ክትከውን ትኽእል እያ ይብሉ። ጓል 21 ዓመት ድሕሪ 7 ዓመት ድማ ንሰብኣያ ሞይትዋ ማለት እዩ። ሽዑ ን84 ክሳብ ጓል 105 ዓመት ን84 ብጾምን ጸሎትን ኣብ ቤት መቕደስ ኮይና ተገልግል ከም ዝነበረት ንኣምላኽ ይነግረና። ን84 ዓደስ ብልዑ ተትብለኩም ክንደይ መማረርኩም። መንፈሳዊ ዓቕሚ ዝተዓጥቀ ሰብ ግን ን84 ዓመት ኣይኮነንሲ ንኻልእ ከማን እንታይ ክገብር ይኽእል እዩ? ሳስቴን ክገብር ይኽእል እዩ ኣሕዋት። She knows። ካልእ ሰብኣይ ከተእቱ ይደለየትን፣ ካልእ ነገር ክትገብር ኣይደለየትን። ካብ ወለዳ ጸቕጢ ደይብላ ይመስለኩም? ዘርኢ ቁምልና ዝብሉ ኣይነበሩን ይመስለኩም? ንመን እያ ጻድቕ ጻድቕ ክትጻወተሉ ድብልዋ ድነበሩ ይመስለኩምን? ኖ። ብዙሕ ጸቕጥታት እንከለዋ ግን ንኹሉ ጸቕጥታታ ኣብ ኣምላኽ ብምዕራፍ እንታይ ገይራ እያ ማለት እዩ? ን84 ዓመት ንኣምላኽ ኣኽቢራ ብዛዕባ ወዲ ኣምላኽ መድሕን እስራኤል ከም ዝመጽእ ቅድሚ ሰብ ኣንቴንያ ገቲራ ሰሚዓቶ። ቅድሚ ሰብኩም ምስማዕ ይኹነልኩም። ቅድሚ ሰብኩም ምስማዕ ይኹነልኩም። ሃሌሉያ። ኢየሱስ ክርስቶስ ጎይታ እዩ። መንፈሳዊ ዓቕሚ ዝተዓጥቀ ንነዊሕ ክጓዓዝ ይኽእል እዩ ኣሕዋት። ነዊሕ ጉዕዞ ኣለካ እሞ ብዙሕ ብላዕ ኢልዎ ንኤልያስ ሓቀይ። ንነዊሕ ጉዕዞ ክትጓዓዝ እንተ ደኣ ኾንካ ነዊሕ ናይ ምምላእ ቻርጅ ናይ ምግባር ተኽእሎ ክህልወካ ኣለዎ። ነዊሕ ኣብ ኣምላኽ ናይ ምዕራፍ ተኽእሎ ትምህርቲ ክህልወካ ክኽእል ኣለዎ። እዞም ምስጢራት እዚኣቶም ዝተምሃሩ ክርስትያናት ክሕለሉ ትሪኦምን ኢኻ። ንዘመናት ከገልግሉ ትሪኦም፣ ንዘመናት ክጎዩ ትሪኦም፣ ወለቕ ዘለቕ ክብሉ ኸ ኣይትሪኦምን። እምነቶም ክሕልዉ ክዘብሉ እውን ኣይትሪኦምን። ቀሊል ከይመስለኩም ኣሕዋተይ። ሰለስተ መዓልቲ ኢና ዓደስ በሊዕና ነማርር ቅያር ደሊና ኢልና ሓቀይ ኣይኮነን ድዩ? ኣይኮነን ድዩ? 84 ዓመት ምስ ኩሉ ውግእ፣ ምስ ኩሉ ጸቕጢ ብጾምን ጸሎትን ንኣምላኽ ክትደሊ ቀሊል ኣይኮነን። እዚ መንፈሳዊ ሓይሊ እዚ ኣባኹም ይዕዘዝ። እዚ መንፈሳዊ ሓይሊ እዚ በዚ የዕጥቕኩም ኣምላኽ። ኣሜን ዶ? የስ። ስለዚ እዩ መኽፈቲ ጥቕሲ ክንርኢ ከለና እንታይ ኢልና ተዳኢልኩምኒ? ሒደት ብመዓልቲ መከራ ምስ እትሕለልሲ ሒደት እዩ። እንታይ ኢኻ ኢሉ? ሓይልኻ ቁሩብ እዩ ኢልዎ። ዓቕምኻ ቁሩብ እዩ። ሳስቴን ናይ ምግባር፣ ናይ ምጽዋር ዓቕምኻ የለን። ብዙሓት ጉያ እኮ እዮም ዝጅምሩ፣ ኩሎም ግን ኣይውድኡን እዮም። እቶም ናይ ምጽማም ዓቕሚ፣ እቶም ናይ ተጻዋርነት ዓቕሚ፣ እቶም ኣብ ኣምላኽ ናይ ምዕራፍ ዓቕሚ ወይ ድማ ኣብ ብብዙሕ ነገራት ዝሰልጠኑ ግና ጉይኦም ናይ ምውዳእ እንታይ ኣለዎም ማለት እዩ? ሓይሊ ኣለዎም። ጉይኦም ናይ ምውዳእ ዓቕሚ ኣለዎም። ብነገራት ናይ ዘይምንዋጽ ዓቕሚ ኣለዎም። ኢየሱስ ክርስቶስ ጎይታ እዩ። የስ። ስለዚ እዩ እምበኣርከስ ሒደት ዓቕሙ ምስ ዝኸውን ቀልጢፉ ዝሕለል ሓደ ክርስትያን። ብዙሕ ዓቕሚ ንዝህልዎ ግን ዓቕሚ ኸዓ ከምዚ መኽዘን ኣይኮነን ደሊብናዮ ንኸይድ። ኣብ ኣምላኽ ምውካል እዩ ንብሎ ኣለና። ኣብ ኣምላኽ ምዕራፍ እዩ። ዳንኤል ነዚ ምስጢር እዚ ዝተረድአ ሰብ ነይሩ። ሰለስተ ግዜ ንመዓልቲ እንታይ ይገብር ነይሩ? ይጽሊ። ብዛዕባኡ ዘሻረኽካ ሸርኽ፣ ብዛዕባኡ ዝተዛረብካ ዝተዛረብ፣ ብዛዕባኡ ካብ ስልጣን ከተውርዶ ድሌትካ በል፣ ተን ሰለስተ ኣይቋረጻን እየን። He cleanses himself three times a day. ሰለስተ ሻዕ ኣብ መዓልቲ ይሕጸብ ነይሩ ዶ ክብለኩም? መንፈሳዊ ኣዘራርባ። ንግሆ ይሕጸብ፣ ፍረሽ ኮይኑ ይወጽእ። ቀትሪ ኣቱ ተሓጺቡ ይወጽእ፣ ፍረሽ ኮይኑ ይወጽእ። ስጉ ይኮነ እንዳሓጽብ። ሃቐንኡ ከይስሕት፣ ናይ እምነት መርከቡ ከይትስበሮ ግና ንርእሱ ቻርጅ ገይርዋ እንታይ ይገብር? ይወጽእ። ምሸት ምስ ኣተወ ኸዓ ካብ ኩሉ ዝጸንሖ ድማ ሓጻጺቡ ድማኒ ልዋም ለይቲ ይድቅስ። ዝተፈጠረ እንተተፈጠረ ዳንኤል ምንቕ ኣይብልን እዩ። ሰባት ዝተኣከቡ ተተኣከቡ፣ ውዲት ዝኣለሙ እንተዝኣለሙ፣ ጉዳዩ ምስ ኣምላኽ እምበር ምስ ሰባት ኣይኮኑን። That's why ዓንት ወይ ገሌና ገዛ ገዛ ክንኣቱ ቢዚ፣ ንሰባት ልቦም ክንዕወት ክንጎይ ከለና፣ ከም በዓል ዳንኤል ከኣ ልቢ ኣምላኽ ክዕወቱ እንታይ ክገብሩ ከለዉ፣ ካብ ቤቶም ክወጹ ኣይንሪኦምን ኢና ማለት እዩ። ኢየሱስ ክርስቶስ ጎይታ እዩ። ንኣምላኽ ምርካብ ኣብ ገዛ ሰብ ኣይኮንካን ትረኽቦ፣ ኣብ ቤትካ ኢኻ ትረኽቦ ኣሕዋተይ። ኣብ ልብኻ ኢኻ ትረኽቦ፣ ንዓኻ ቀረባኻ እዩ፣ ካብ ትንፋስካ እሱ ይቐርብ። ኣሜን? ኣሜን ዶ? ስለዚ ነዚ ነገራት እዚ መንፈሳዊ ዓቕሚ ስለ ዝተረድኦ እዩ ዳንኤል እውን መንፈሳዊ ዓቕሚ ኣብ ምድላብ ሰለስተ መዓልቲ ንለይቲ፣ ሰለስተ ግዜ ንመዓልቲ እንታይ ክገብር ከሎ ንሪኦ ማለት እዩ? ምስ ኣምላኽ ክቀርብ ከሎ ንሪኦ ማለት እዩ። ኣብ ብዙሕ መንፈሳዊ ውግእ ዘድሕነካ እንታይ እዩ ተዳልኩምኒ? ዓቕምኻ እዩ። ኣይትሕለልን ኢኻ። ብዙሕ ትጽቀጥ ትኽእል ኢኻ፣ ግን ኣይጸበናን ኢሉ ሃዋርያ ጳውሎስ። ኣሜን ዶ? ኣሜን ዶ? የስ፣ ንብዙሓት ነጸጉ ኢሉ ሃዋርያ ጳውሎስ ክዛረብ ከሎ። ከመይ ኢሉ? መንፈሳዊ ዓቕሚ ኣለዎ። ኣሜን። መንፈሳዊ ሓይሊ ኣለዎ። የሱስ ክርስቶስ ጎይታ እዩ። ኣሜን ዶ? የስ። ስለዚ እንተ ደኣ በዚአን ጎደናታት ሓሊፍካ እንታይ ንብል ኣለና? ኣብ ኣምላኽ ምዕራፍ ትመሃር እሞ፣ ኣብ ኣምላኽ ምዕራፍ እንተ ደኣ ተማሂርካ ድማ መንፈሳዊ ዕጥቂ እንታይ ጌርካ ኣለኻ? ተዓጢቕካ ኣለኻ። ኣብ መንፈሳዊ ዕጥቂ ዝተዓጥቀ ሰባት ክልተ ነገራት እዩ። ሰብ ብፍቓዱ ናብ ጸሎት ክኣቱ ይኽእል እዩ። ሎሚ 2 ሰዓት ክጽሊ እየ ድብለኒ ዓርከይ ነይሩኒ። ሎሚ 3 ሰዓት ክውስኸን እየ። ሎሚ 4 ሰዓት ክገብረን እየ። ከምኡ እንዳለ ዝኸይድ ዓርከይ ነይሩ። ጎይታ ባርኮ። ግን ጸሊኻ ምስ ወጻኻ ትደክም ኢኻ። ምኽንያቱ you are exercising your own will። ምስ ሓይልኻ ኣዲኻሲ ትፍልልዮ ክነግረኩም፣ ደኺምካ ኢኻ ትወጽእ። ኣብ ኣምላኽ ምዕራፍ ዝተምሃረ ግን ደኺሙ ኣትዩ በርቲዑ እዩ ዝወጽእ። ትፍልልዩ። ኣሜን ዶ? ኣለና ዶ? ኣብ ኣምላኽ ምውካል ዝተምሃረ ደኺሙ ኣትዩስ በርቲዑ እዩ ዝወጽእ። ኣብ ስራሕ ውዒልካ ብብዙሕ ነገር ተናዊጽካ መጺኻ፣ እቲ እውን እኮ ከዕርፈካ ዝኽእል ዓራትን መተርኣስን ደይኮነስ ኣምላኽ ምዃኑ ትርዳእ። ስለዚ ብርክኽ ትብል ማለት እዩ። ጾርካ ተራጊፍልካ ትትስእ። The whole night ክትጽሊ ትኽእል ኢኻ ሽዑ። እሱ ይትፍልል እዩ። ብገዛእ ፍቓዱ ክጽሊ ዝደሊ ሰብ፣ እቲ ናይ ኣምላኽ ፕሪንሲፕል ዘይተማህረ፣ ምስ ሓይሉ ኣትዩ፣ ሓይሉ ወዲ እዩ ዝትንስእ። ላሕቲቱ ይወጽእ ጎረሮ። ኣንጽልና ሓደርና ገለ ብለካ ማለት እዩ። እቲ ኣብ ኣምላኽ ምዕራፍ ዝተማህረ ሰብ ግን ብድኻሙ ኣትዩ ብብርትዑ እዩ ዝወጽእ። ስለዚ ምስ ዝደክም ናብ ኣምላኽ እዩ ዝጎይ፣ ናብ ዓራት ኣይኮነን። የሱስ ክርስቶስ ጎይታ እዩ። ናይ ስጋ ድኻም ገይረ የረዳእኩም ኣለኹ። ናይ ኩሉ ፍራስትሬሽን፣ ናይ ሜንታሊቲ፣ ኢሞሽን ማነጅ ክገብር ዘይምኽኣሉ፣ ዋላ እውን መንፈሳዊ ተጽዕኖ ምስ ዝመጾ፣ እቲ እንኮ ፍታሕ ሊፍት ዝገብሮ ንሽግራቱን ንድኻማቱን ኣምላኽ ምዃኑ ስለ ዝፈልጥ፣ እንታይ ክገብር ይደሊ? ኣብ ኣምላኽ ከዕርፍ ይጎይ ማለት እዩ። ሎሚ ኣብ ኣምላኽ ምዕራፍ ይኹነልኩም ኣሕዋት። ኣሜን ዶ? ኣይትናወጹ፣ ኣይትናወጹ። መተርኣስ መንበርከኺ ድኾነኩም ጥራይ ድለዩ። ኣሜን ዶ? ኣሜን። የሱስ ክርስቶስ ጎይታ እዩ። ስለዚ ኢና እምበኣርከስ ኣብ ኣምላኽ ምዕራፍ ዝተማህረ ሰብ እንታይ ረብሓ ኣለዎ ተዳልኩምኒ? ንነዊሕ ክጓዓዝ ይኽእል። ንነዊሕ እንታይ ክገብር ይኽእል? ክጓዓዝ ይኽእል። ካልኣይ ጢሞቴዎስ ብዛዕባ ጳውሎስ ምዕራፍ 4 ጥቕሲ 7ን 8ን ክንዛረብ ጸኒሕና። እንታይ ኢሉ? ሰናይ ገድሊ ተጋዲለ፣ እምነተይ ሓልየ፣ ጉያይ ድማ እንታይ ገይረ? ወዲአ። ሕጅስ ነቲ እንታይ ክገብር ከሎ? ካብ ጎይታ የሱስ ሽልማት ክጽበ ከሎ ይነግረና። እዚ ኩሉ እዚ ንነዊሕ ክጎይ ዝገበሮ ነገር እንታይ እዩ ተዳልኩምኒ? ኣብ ጸጽባሕ ከም ንስሪ ምዕራፍ ስለ ዝተማሃረ ኣብ ጎይታ ተዘይኮይኑ፣ ሓንቲ መዓልቲ ወንጌል ወጺኻ ምስ ተመለስካ እንታይ ዓይነት ድኻም የጋጥመካ? መቸም ትፈልጥዎ ኢኹም፣ እቶም ወንጌል ትወጹ። ሓቀይ እንዴ? ጸርፊ ኣሎ፣ ውርደት ኣሎ፣ ብዙሕ ኣሎ። ነዞም ነገራት እዚኦም መጺኻ ልብኻ ንኣምላኽ ተዘየፍሲስካዮም፣ ምሳኻ እንድሕር ሓዲሮም፣ ኦ፣ ኣምላኽ ይኽደነና። ከተሕድሮም የብልካን። ክትነግፎም ክትክእል ኣለካ። ሓመድካ ነጊፍካ ክትድቅስ ክትክእል ኣለካ። ተሓጻጺብካ ክትድቅስ ክትክእል ኣለካ። ኣሜን። ቀልጢፍካ ናብ ኣምላኽ ከተቕርቦም ክትክእል ኣለካ፣ እቶም ነገራት ማለት እዩ። እዚኦም ምስ ትገብሮም ንጽባሒቱ ሓይሊ ረኺብካ እንታይ ክትገብር ትኽእል ኢኻ? ክትወጽእ ትኽእል ኢኻ። እሶም ምስኦም እንድሕር ደቂስካ ግን ንጎ ክትስእ እውን ኣይትኽእልን ኢኻ። ንጎ ምስ ተሳእኻ እውን መን እዩ ድቋጻጸረካ? ንሳቶም እዮም ድቋጻጸሩኻ ማለት እዩ። ኣሜን ዶ? ስለዚ ነዊሕ ናይ ምጉዓዝ ዓቕሚ ይህልወካ። መንፈሳዊ ብቕዓት፣ መንፈሳዊ ዓቕሚ ምስ እትድልብ ነዊሕ ናይ ምጉዓዝ ከም ሃና ጓል ፋኑኤል እውን ይህልወካ። ን84 ዓመት ብጾምን ጸሎትን ንኣምላኽ እንታይ ክትገብሮ ትኽእል ኢኻ? ወለቕ ዘለቕ ከይበልካ ከተገልግሎ ትኽእል ኢኻ። ካልእ ናይ ምቕያር ዓቕሚ ይህልወካ። ናይ ምቕያር ዓቕሚ። እስከ ንኺድ፣ ኤርምያስ ምዕራፍ 15 ጥቕሲ 1 እንታይ ኢልና ኣሎ ንርኣዮ። ኤርምያስ ምዕራፍ 15 ጥቕሲ 1። እግዚኣብሔር ከኣ በለኒ፣ ሙሴን ሳሙኤልን እኳ ኣብ ቅድመይ እንተቖሙ፣ ነፍሰይ ነዚ ህዝቢ እዚ ግልጽ ኣይትብሎን፣ ካብ ቅድሚ ገጸይ ክሰጎም እየ ይጸርገፉ ክብል ከሎ ንሪኦ። ሙሴን ሳሙኤልን እንታይ ባህሪ ነይርዎም ተዳ ኢልኩምኒ? ብጸሎቶም ነገራት ናይ ምቕያር ነይርዎም እዩ። ንደቂ እስራኤል ከጥፍኦም ምስ ደለየ ኣምላኽ ሙሴ እንታይ ክገብር ከሎ እዩ? እዚ ካባኻ ይርሓቕ፣ ከጥፍኦም ኢሉ እዩ ካብ ግብጺ ዘውጽኦም መታን ከይበሃል ክብል ከሎ ንሪኦ ማለት እዩ። ናይ ምቕያር ዓለም ኣለዉ። ድኹማት ክርስትያናት ነገራት ክቕየረሎም ክጽበዩ ከለዉ፣ እቶም ብርቱዓት ግና ነገራት ክቕይሩ እዮም ናብ ብርኮም ዝንብርከኹ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ናይ ምቕያር ብቕዓት ከኣ ይህልወካ። ኣብ ኣምላኽ ናይ ምዕራፍ ተኽእሎ ነገራት እንተ ደኣ ኣለኪ ኮይኑ፣ ነገራት ሽፍት ናይ ምግባር ተኽእሎ ኣለዎ። ኣብርሃም ምስ ኣምላኽ ክደራደር ንሪኦ ኢና። ኤልያስ ብዛዕባ ናይ ደቂ እስራኤል ን7 ዓመት ዝናብ ክዕጾ ክደራደር ከሎ ንሪኦ ኢና። ናይ ምቕያር ዓቕሚ ይህልወካ። እዞም ሰባት እዚኣቶም ናይ ምቕያር ዓቕሚ ስለ ዝነበሮም እዩ ጎይታ እንታይ ድብል ዘሎ? እኳ እንተ ዝቖሙ ዝብሎም ዘሎ በዞም ፖይንት። ነዞም ክልተ ሰባት እዚኣቶም ፒክ ገይሩ ኣውፅዎም ካብ መጽሓፍ ቅዱስ ማለት እዩ። ምኽንያቱ he knows what they know። እንታይ ከም ዝፈልጡ እንታይ ይገብር እዩ? ይፈልጥ እዩ። ዓቕሞም እውን ጽቡቅ ገይሩ ይፈልጦ እዩ ኣምላኽ። ኣምላኽ ዓቕምኹም ጽቡቅ ገይሩ ይፈልጦ እዩ። ኣሜን። ካብ ሕጂ ንኔው ግን ማልቲፕላይ ይግበሮ ንዓቕምኹም። ኣሜን ዶ? የስ። ስለዚ ስለ ዝፈልጦም ፒክ ገይሩ ክጠቕሶም ከሎ ንርኢ። መንፈሳዊ ዓቕሞም ናይዞም ክልተ ሰባት እዚኣቶም ሕልፍ ዝበለ ስለ ዝረኣዮ እንታይ ኢሉ? ንዕኦም ኣምጺኡ ከወዳድሮም ከሎ ይርኢ። ሎሚ እስከ ኣብቲ መንፈሳዊ ዓለም ናይ ዲስካሽን ነጥቢ ይግበርኩም ኣምላኽ። ብኡ ነገር እስከ ይባርኽኩም። ናብ ምስትውዓል የምጻእኹም። ኣሜን። Yes. We are busy trying to win the hearts of men. ኣየድልየናን ኣሕዋተይ። ልቢ ኣምላኽ ክንዕወት ኣምላኽ ይርዳእና። ልቢ ኣምላኽ ብንዕወቱ ድማ ፕራክቲካል ነገር ብምግባር እዩ። ብምዝራብ ኣይኮነን፣ ገለ ብምግባር ኣይኮነን ማለት እዩ። እንታይ ደኣ ኢና ክንገብር ዘለና እንተ ደኣ ኢልኩምኒ፣ ኣብ ብርኩ ተንበርኪኽና ከምቲ ዓንተወይ ንብሎ ዝነበርና፣ ሃና ብዛዕባ ውላድ ክትጽሊ ከላ፣ ንዓ ዘኹርዓ ውላድ ኣምላኽ ከኣ እንታይ ይጽሊ ነይሩ ኢልና? ንእስራኤል ነቢ ዝኾነሉ ይጽሊ ነይሩ ማለት እዩ። ከምኡ ድማ ንሕና ገለ ነገር ደሊና ክንብል ከለና፣ ኣምላኽ ከ እንታይ ይደሊ ኣሎ? Did we ኣመዓራሪናዮ ዲና? መዚንናዮ ዲና? ኣብ ከምዚ ቦታ ዘይተፈተነ ፕላን ድማኒ ፕላን ኣይኮነን። ክትሃድመሉ ሕሸካ። ምክንያቱ መወዳእቱ ናብ መፈንጠራ ከምጽኣካ ይኽእል እዩ። የሱስ ክርስቶስ ጎይታ እዩ። ስለዚ እምበኣርከስ ጋና ክንጅምር ከለና እቲ ጥቕሲ እንታይ ዝብለና እንተ ደኣ ኢልኩምኒ፣ እዚ ነገራት እዚ ኣብ መወዳእታ ክህበኩም ዝደሊ ኣብ ኣምላኽ ምዕራፍ መንፈሳዊ ሓይልኻ እንታይ ይገብሮ እዩ? የራብሖ እዩ። እታ ዝዓበየት ምስጢር ክዛረበላ ድደሊ፣ ኣብ ኣምላኽ ምዕራፍ። ነገራት ኣጋጢሞም ናብ ኣምላኽ ክትጎይ ክትክእል ኣለካ። ነገራት ተሓላሊኾም ናብ ኣምላኽ ክትጎይ ክትክእል ኣለካ። ነገራት ከም ድሓሰብካዮም ኣይኮኑን፣ ናብ ኣምላኽ ክትጎይ ክትክእል ኣለካ። ምኽንያቱ ንምንታይ መጺኦም ክነግረካ እዩ፣ ብኸመይ ይኸዱ ኸኣ እንታይ ይገብረካ እዩ? ክነግረካ እዩ። ባዕልኻ ክትኣልዮም እንድሕር ፈቲንካ ግን ዝገደደ ሳዕቤን ትወስድ ኢኻ። ተሓሚምኩም ናብ ሓኪም ትጎዩ፣ ምኽንያቱ ከማኽረኩም መታን ሓቀይ። መንፈሳዊ ሕማም ተሊካ ኸኣ ናብ ኣምላኽ ክትጎዮ ክትክእል ኣለካ። መታን እንታይ ከም ትገብር እንታይ ክገብረካ? ክነግረካ። ምናልባት መንፈሳዊ ዓቕምኻ ይኹስኩስ እንተ ደኣ ኣሎ፣ ኣምላኽ እንታይ ክገብረካ ይኽእል እዩ ማለት እዩ? ብዙሕ ነገራት። ስለዚ እዚኦም ናይ ኣምላኽ ሰባት እዚኣቶም በዓል ኢዮብ ዓንቶይ ኣቐዲምና ከም ዝረኣናዮም፣ ንምንታይ እዩ ኣምላኽ ክሳዕ ክንድኡ ዝምክሓሎም እንተ ደኣ ኢልኩምኒ፣ ዘዕጠቖም መንፈሳዊ ዓቕሚ ይፈልጥ እዩ። እቲ ተዓጢቕዎ ዝነበረ መንፈሳዊ ዓቕሚ መወዳድርቲ ኣልቦ ስለ ዝኾነ ድማኒ፣ ናይ ብዘሎ ናይ ሰይጣን ራዳርን ናይ ሰይጣን ኣጽዋርን ክበስዖ ኣይከኣለን። ንልቢ እዮብ ክዕወተሉ ኣይከኣለን። ኣሜን ዶ? ንልቢ እዮብ እንታይ ክገብሮ ኣይከኣለን? ክስዕሮ ኣይከኣለን። ብዙሕ ነገር ክህሉ ክእል እዩ ኣሕዋተይ፣ ብዙሕ ምንዋፅ ክህሉ ክእል እዩ። ኣብ ኣምላኽ ብምዕራፍ ግና ከም በዓል እዮብን ሃናን መንፈሳዊ ዓቕሚ ብምዕጣቕ ንኩሉ ነገር ክንገብሮ ንኽእል ኢና። ከምኡ ኢሉ ምሽ ሃዋርያ ጳውሎስ፣ በቲ እንታይ ዝገብረኒ ንኩሉ ይኽእሎ እየ። እስከ ይኽእሎ እየ በሉ። ተሱ ኣሕዋተይ ንጸሊ። ይኽእሎ እየ፣ ይኽእሎ እየ። የስ፣ ሎሚ ኣምላኸይ በዚ ነገር እዚ ከም ሃና ጓል ፋኑኤል ከተጽንዓኒ ይጽሊ ኣለኹ በልዎ። ከም እዮብ መንፈሳዊ ዓቕሚ ከተዕጥቀኒ ይጽሊ ኣለኹ በልዎ። ርእዮ ዘይፈልጥ ዓቕሚ ኣባይ ክድልብ ይጽሊ ኣለኹ በልዎ። ፖቴንሻል፣ መንፈሳዊ ፖቴንሻለይ ከተበርትዖ ይጽሊ ኣለኹ በልዎ። የስ፣ ሃሌሉ። ብቋንቋታት ጸልዩ፣ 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 ጸልዩ ኣሕዋተይ። ኣይንተሃከ፣ ኣይንተሃከ። ሎሚ መንፈሳዊ ጽምኣትና ክኸፍቶ፣ ሎሚ መንፈሳዊ ዓቕሚ ከዕጥቀና፣ መንፈሳዊ ምጽማም፣ መንፈሳዊ ብርታዐ ክንዕጠቕ። ብቐሊሉ ንናወጽ፣ ብቐሊሉ ብዝመጸ ሲስተም ንወሓጥ፣ ብዝመጸ ሽግራት ንብላዕ ደይኮናስ፣ ንሽግራት ንበልዕ ገይሩ ከቑመና ኣምላኽ፣ ንብዙሕ ቻለንጅ ንገብር ገይሩ ከቑመና ኣምላኽ። ጸልዩ፣ ጸልዩ። ራሃ ያላካቶ ፖሴኬቴለ ጂያራቦንት ሊሬኮ ሳትራ ዳባንታላ ጂያራቦ ሶትሬ ዴቤታላ ጂያራካታ። ሃሌሉያ። ኣምላኸይ ሎሚ ክትረድኣና ንጽሊ ኣለና በልዎ። በዚ ምግላጽ እዚ ክትመርሓና ኣምላኸይ፣ በዚ ነገር እዚ ክትመርሓኒ ይጽሊ ኣለኹ። ሓድሽ መንፈሳዊ ዓቕሚ ከተዕጥቀኒ ይጽሊ ኣለኹ። ሓድሽ መንፈሳዊ ምግላጽ ከተዕጥቀኒ ይጽሊ ኣለኹ በልዎ። ሃረርታ ልበይ ሃበኒ፣ ጽምኣተይ ሃበኒ፣ ንስኻ ኢኻ ዕረፍተይ፣ ንስኻ ኢኻ ጽምኣተይ በልዎ። ትፈልጦ እንዲኻ ትልበይ ኩሉ ተንብቦ ሓሳባተይ፣ ካልእ ከም ዘይደሊ ብዘይ መንፈስካ፣ ኩል ግዜ ጽምኣተይ የሱስ ኢኻ። ትፈልጦ እንዲኻ ትልበይ ኩሉ ተንብቦ ሓሳባተይ፣ ካልእ ከም ዘይደሊ ብዘይ መንፈስካ፣ ኩል ግዜ ጽምኣተይ የሱስ ኢኻ። ትፈልጦ እንዲኻ፣ ትፈልጦ እንዲኻ ትልበይ ኩሉ ተንብቦ ሓሳባተይ፣ ካልእ ከም ዘይደሊ ብዘይ መንፈስካ፣ ኩል ግዜ ጽምኣተይ የሱስ ኢኻ። ሎሚ በዚ ሓይሊ እዚ ከተዕጥቀና ኣምላኸይ ይጽሊ ኣለኹ። በዚ ነገር እዚ ክትረድኣኒ ይጽሊ ኣለኹ። ጉያይ ክውድእ ከተኽእለና ኣምላኸይ ይጽሊ ኣለኹ በሎ። ሃሌሉ። እስኪ ንጸሊ፣ ነነቓንቆ፣ እስኪ ነንቀሳቕሶ ኣምላኽ መስገን። ኣትሊስት እስኪ ጽምኣት ሒዝና፣ ቅንኣት ሒዝና ተኸይድና መበገሲ ይኸውን እዩ። ክብሪ ንኣምላኽ ይኹን። ሃሌሉያ። ረቤቤ ሻካላላባ ዲላላባ ጋላላባ ወሳ። ቀና ኣለኹ በሎ ኣምላኽ መስገን። የስ፣ ቀና ኣለኹ፣ ደሊ ኣለኹ፣ ጸማ ኣለኹ በሎ። ዘለ ይረክብ እዩ፣ ኳሕኳሕ ዘበለ ይኽፈተሉ እዩ። የስ፣ ሃሌሉያ። ሪማ ጋንቶሲ ዝሓተተ ይወሃብ እዩ። ላማማ ሶኬለለቢ ለምኑ ይወሃበኩም፣ ድለዩ ትረኽቡ ኢሉ። ኳሕኳሕ ሓብሉ ይኽፈተልኩም ኢሉ ኣምላኽ ይመስገን። ሃሌሉያ። ሌፕራ ሻካላላባ ዲላላባጋስ ደሊ ኣለኹ በሎ ኣምላኽ ይመስገን። የስ፣ ደሊ። This is the desire of my heart. ናይ ልበይ ድሌት፣ ናይ ልበይ ጽምኣት እዚ እዩ። ኣባኻ ክዓርፍ በሎ ኣምላኽ ይመስገን። ኣባኻ ክዓርፍ። ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ ዝበለ ጎይታ። ኣሜን። ናብ ዕረፍቱ ጸዊዕና እዩ። ኣሜን። የስ፣ ብምፍላጡ ኸዓ ክንዓርፍ ይደልየና እዩ። ሃሌሉያ። ካብኡ ብምምሃር ከዓ ክንዓርፍ ይደልየና እዩ። ነፍስና ክትዓርፍ ይደልያ እዩ። ኣምላኽ ይመስገን። ኣነ ለዋህ እየ፣ ልበይ ከዓ ትሑት ኢሉ። ኣርዑተይ ቀሊል፣ ጾረይ ከዓ ቀሊል እዩ። ኣርዑተይ ከዓ ፈኪስ እዩ። ካባይ ተማሃሩ፣ ንነፍስኹም ከዓ ዕረፍቲ ክትረኽቡ ኢኹም። የስ፣ ኣብቲ ናይ ጎይታ ፕሪንስፕልስ ምምሃር ኣብ ዕረፍቲ ኣሎ። ከምዚ ክባለና ጸንሐ። ኣብ ጎይታ ምዕራፍ፣ እስኪ ኣባኻ ምዕራፍ መሃረኒ በሎ ኣምላኽ መስገን።